راديو إيرنا حزو السلامتنا تقبلوا زي خبركم سمعتنا لومي على 3 حملة فنونا بعلة توزينات جمريو چاينا كابير ترات تشمتو زينغون حسن بعصفي كثعبيويا ግብፂ ምስ ኢትዮጵያ ዘሰሓሕባ ዘሎ ጉዳይ ናይል ብወተሃደራዊ ሓይሊ ክትፈትሖ መደብ ከም ዘይብላ ፕሬዝደንት አልሲሲ ገሊጹ። ኮሮና ቫይረስ ኣብ ቱሪዝም ዓለም 320 ቢልዮን ዶላር ክሳራ ስዒቡ። ዝርዝር ትሕዝቶ ዞም ማርሳት ምስ ቀረበ ጫውጫውታ ፖለቲካ ሃገርና ብዝብል ኣርእስቲ ዝተዳለወ ጽሑፍን ሶሙናዊ መደብ መንስያትን ክህልውናዮም። ሰናይ ምክትታል። راديو إيرنا ዕለታዊ ዜና ኩባንያ ቻይና ኣብ ኤርትራ ኣብ 4 ፕሮጀክታት ካብ ዘካይዶ ዘሎ ዕደና ዚንጎን ናሓስን እቲ ዝበዝሐ ናብ ቻይና ክልእኾ ምዃኑ ተሓቢሩ። እቲ ሺስዋን ዝተባሃለ ኩባንያ ካብ ዝሓለፈ ዓመታት ሒዙ ብፕሮጀክት ኣስመራ ኣብ ዝፍለጥ 4 ቦታታት ናይ ዘካይዶ ዕደና ፍርያት ናብ ዕዳጋ ዓለም ከቕርብ ጸኒሑ እዩ። 50 ሚታዊት ካቡ ናብ ቻይና ይክልኮ ጸኒሑ። ኣብዚ እዋን ዝኻ ዝያዳ 50 ሚታዊት ፍርያት ዕደና ናይቲ ፕሮጀክት ናብ ቻይና ክልእኮ ምዃኑ ተገሊጹ። እዚ ድማ ቻይና ካብ ካልኦት ሃገራት ከተትዎ ዝጸንሐት ብዝሒ ዚንጎን ናሓስን ብሰንኪ ኮሮና ቫይረስ ስለ ዝነከየ ምዃኑ ኣብ ቁጠባን ዕደናን ዘተኮረ ጸብጻባት የመልክት። ቲንክ ዝተባሃለ መርበብ ሓበሬታ ኣብ ዘቕረቦ ጸብጻብ ሓፈሻዊ እታው ዚንጎን ናሓስን ቻይና ኣብ ወርሒ ሰነ ከም ቆልቁል እንከሎ ካብ ኤርትራን ኣውስትራልያን እትሽምቶ ግና ብ42 ሚእታዊት ከም ዝወሰኸ ጠቒሱ። ኣብቲ ብኣስመራ ፕሮጀክት ዝፍለጥ ዕደና ክሳብ 2024 ዓመተ ምህረት 1.2 ሚልዮን ቶን ዚንጎን ልዕሊ ፍርቂ ሚልዮን ቶን ናሓስን ከፍሪ ከም ዝኽእል እዩ ተገሚቱ። ኣብ ኤርትራ ብውሕዱ 16 ኩባንያታት ወፃኢ ንጥፈታት ዕደና ኣብ ምክያድ እኳ እንተለዋ ብዛዕባ ፍርያትን ይኹን ዛጊት ናብ ዕዳጋ ዘቕረቦ ብዝሒ ማዕድንን ካብኡ ዝተረኽበ ኣታዊን ብዝምልከት መንግስቲ ኤርትራ ንህዝቢ ግሉጽ ሓበሬታ ኣይህብን እዩ። ግብፂ ምስ ኢትዮጵያ ዘሰሓሕባ ዘሎ ጉዳይ ኣጠቓቕማ ናይልን ኢትዮጵያ ተሃንጾ ዘላ ዲጋ ተሃድሶን ብወተሃደራዊ ሓይሊ ናይ ምፍታሕ መደብ ከም ዘይብላ ፕሬዚደንት ዓብደልፋታሕ አልሲሲ ገሊጹ። እቲ ፕሬዝደንት ብ28 ሓምለ ብዝሃቦ መግለጺ ኢትዮጵያ ተሃንጾ ዘላ ዲጋ ንግብፂ ስጋት እኳ እንተኾነ እቲ ጉዳይ ብዘተን ዲፕሎማስን ንኽፍታሕ ጻዕሪ ክቕጽል ምዃኑ ስሚሩሉ። ህዝቢ ግብፂ ብዛዕባ እዚ ናይ ኢትዮጵያ ተበግሶ ፍርሒ ከም ዘለዎ ብምጥቃስ ግብፂ ነዚ ጉዳይ ንምፍታሕ ወተሃደራዊ ሓይሊ ክትጥቀም ትኽእል እያ ዝብል ሙግት ግና ሜድያታት ዝበልኦ ዳ እምበር መርገጺ መንግስቲ ግብፂ ከም ዘይኮነ ነጺሩ። ኢትዮጵያ ሳላ ዝወረደ ሓያል ዝናብ ዲጋ ተሃድሶ ከፊላዊ ማይ ክዕቁር ድሕሪ ምጅማሩ ግብፅን ሱዳንን ብዛዕባ እቲ ጉዳይ መብርሂ ክወሃበንን ዘተ ብስሩዕ ክካየድን ዝጠልባ። ካብ 2011 ኣትሒዙ ክህነፅ ዝጀመረ ዲጋ ተሃድሶ ዝበዝሐ ክፋሉ ተዛዚሙ መጠናዊ ማይ ክዕቁር ከም ዝኽኣለ ብወገን ኢትዮጵያ ይግለጽ። ለበዳ ኮሮና ቫይረስ ኣብ ቱሪዝም ዓለም 320 ቢልዮን ዶላር ክሳራ ከም ዘሰዓበ ተገሊጹ። ኣብዘን ዝተጠቕሳ 5 ዋርሕ ምስ ናይ ዝሓለፈ ዓመት ክነጻጸር እንከሎ ብዝሒ በጻሕቲ ሃገር ብፍርቂ ይጎዲሉ። ብፍላይ ወርሒ ግንቦት ብዝሒ በጻሕቲ ሃገራት ብደረጃ ዓለም ብ98 ሚታዊት ቆልቂሉ። ዝበዝሐ በጻሕቲ ሃገራት ዝእንገደሉ ወቕቲ ኣብ ወርሓት ሓምለን ናሓሰን ምስ ምዃኑ ናይዚ ዓመት እዚ ኣታዊታት ቱሪዝም ብድምር ክረአ እንከሎ ካብዚ በቲ ውድብ ዝተጠቕሰ ክዛይድ ከም ዝኽእል ይጥቀስ። ሓያሎ ሃገራት ዶባተንን ክለ ኣየራተንን ንበጻሕቲ የኸፍታ እኳ እንተለዋ እቲ ለበዳ ኣብ ቁጠባን ስነ ኣእምራዊ ኩነትን ህዝቢ ፈጢርዎ ብዘሎ ጽልዋ ግና ብዝሒ በጻሕቲ ሃገራት ካብ ሃገር ናብ ሃገር ብቕልጡፍ ክዓቢ ከም ዘይኮነ ይትንተን። ኣብ ዝሓለፈ 20 ዓመታት ዝወሓደ ብዝሒ በጻሕቲ ሃገራት ዝተመዝገበላ ዓመት 2009 ኮይና ምስቲ ኣብቲ እዋንቲ ዝነበረ ኣህጉራዊ ቁጠባዊ ቅልውላው ዝተተሓሓዘ እዩ። ዜና ኣብዚ ይፍጸም። راديو إيرنا ጫውጫውታ ፖለቲካ ሃገርና ናይ ጫካ ወይ ናይ ሜዳ ኮይኑ ዲዩ ክተርፍ ወይሲ ናብ ከተማ ወይ ዓዲ ከኣትዮ። እዚ ሕቶ እዚ ከይተመለሰ ነዊሕ ዝጸኒሑ ዝመስል ኣብ ስልጣን ዘሎ መንግስትና እንተኾነ
በትናይ ሜዳ መለክዒዩ ንሰብ ዝዕቅኖ ካብ ናይ ሜዳ ተመክሮ ዝበልጽ የለን ስለተባህለይ ድማ ኩሉ ኣካይዳ መንግስቲ ከምቲ ናይ ቀደም ዝቕጽል ዘሎ ኣፈኛታት መንግስትና ድማ ሎሚ እውን ከምቲ ማል ንቐጽል ይብሉና ነቲ ዘይተመሓየሸ ኣካይዳ ሎሚ ብዓይነት ማሊ እናጠመቶ ሎሚ እስካም ሎሚ ደኣ እንተን ንኸዳ መሓሸ ናይ ትማል ንትማል ተጠቒምናሉ ናብ ሎሚ በፂሕና እንዲና ዝብል ነጥቢ ከይነልዕል ግና ካድራትና ሎሚ ዝበሃል ከም ዘይበጻሕነዮም ዘዘኻኽሩና ሎሚ ኩሉ ብትማሊ ዝንገረና ዘሎ ኣሜሪካ እንተኾነት እታ ናይ ትማሊ ዓማጺት ኣሜሪካ እያ ካብ ቀደም ስለ ዘይትፈትወና ሕጂ እውን ተሸግረናላ ይብሉና ጎስጎስቲ እንታይ ኮይንናይናኸ ብኣሜሪካን ብምልእቲ ዓለምን ተጸላእቲ ኮይንና ግርህ ኢልና ነቕርቦ ሕቶዩ ጎስጎስትና ቀሊል መልሲ ዘለዎም ዓለም ብምልእታ ብኣሜሪካ እያ ትዝወር ኣሜሪካን ተጸሊኣትካ ኩሉ ዓለም ይጸልኣልካ ዝብል መረዳእታ የቕርቡልና ወይ ከዓ ኣክዳቢሎም እንተዝዛረቡ ኣሜሪካ ንዓለም ልክዕ ከምቲ ንዓና ኢሳያስ አፈወርቂ ዝኾነ እያ ኣቶ ኢሳያስ እንተጸሊኡካ ኣብ መንግስቲ ኤርትራ ኣኺሉካ ጸሊኡልካ እንተፈትዩካ ድማ ዝኡደካ የለን እዚ ኣረዳድኣ ዘለዎም ካድራትና ከመይ ጌርና ኣካይዳ ዓለም ኣይንርድኦን እዩ ዝድንፅዎም ንሕና ብወገንና ድማ ይድንፅወና እዚ ኩሉ ስልጣነ ተምጽእ ዘላ ዓለም ናብ ጠፈር ትወናጨፍ ማዕልያ ዘይብሎም ምርምር ተካይድ ዘላ ዓለም ከመይ ጌራ ያግና ብኣሜሪካ ጥራይ ትዝወር እተን ካልኦት ሃገራት ነናተን ኣካይዳ የብለን እንድዮ ካድራትና ተሓጒሶም ዝምልስዎ ቀሊል ግድል እዩ ብዘይካ ኤርትራን ካልኦት ውሕዳት ሃገራትን ኣብ ዓለም ሓራ ፖለቲካዊ መስመር እትኽተል ሃገር የላን ዝብል ቁልቁል ዝኣፉ መልሲ ይህቡና እዚ ዘለናዮ ኩነታት ባህልሓልታ ሓራ ፖለቲካዊ መስመር እንልብለበሉ ዘለና ምዃኑ ክስቆረና ድማ ይጽበዩ እስከ ገለ ሓቂ ዝመስል መግለጺ እንተተዋህበና ኢልና ካልእ ሕቶ ድማ ከነቕርብ ስለምንታያ ዝኣሜሪካ ዝብልዋ ዓባይን ሓያልን ሃገር ንዓና ጸሊኣትናን ተሃላሊኻትናን ነዚ ሕቶ እዚ ካድራትና ብእተፈላለየ ኣገባብ ገይሮም ኣስፊሖም ክምልሱ እዮም ዝመርጾ ኣብ ደንበ ደገፍቲ መንግስትና እዚ ሕቶ እዚ ከም ሕቶውን ክቐርብ ኣገዳስነት የብሉን ንጹር መልሲ ዘለዎ ካብ ቀደም ኩላቶም ብዘይክትዕ ተሳምዕሉ ነጥብዮ ኣሜሪካን ዓለምን ንመንግስቲ ኤርትራ ዝጸልኣሉ ምኽንያት መንግስትና ኣብ ርእሰ ምርኮሳ ስለ ዝኣምን እዩ ዝብል መልሲ ይድገም ይደጋገም ሓገዝኩም ኣይንደልን ስለ ዝበልናዮም እዮም ጸሊኦሙና ዝብል ጽውጽዋይ ካብ ዝደጋገም ዓመታት ገይሩሎ ወላ እውን ባዕሉት መንግስቲ ኣነ ኸም ይበልኩን ሓገዝ ኣይንደልን ኢና ይበልናን ብሓገዝ ኣመሳሚስኩም ኣይተኣዝዙና ኢና ዝበልና ዝብል መግለጺታት ደጋጊሙ እንተቕረበ ደገፍቱስ ኣይፋልካን ብጽፍርና ስለ ዝበልካ ኢኻ ተጸሊእካ ኢሎም እዮም ዝዝምሩሉ ጽፍሪ መንግስትና ንዜጋታቱ ምፍሕንጫረን ዓለም ጸሊኣቶ ክትከውን ትኽእል እያ ካብኡ ዝተረፈ ኣጽፋር መንግስትና ካብ ረድኤት ገላጊለን ምስ ኣሜሪካ ኣባኢሰናና ዝብል ዕላል ከም ዕላል ክጠፍእ ግዜ ክወስድ እዩ እዚ ናይ ጫካ ዝበሃል ኣካይዳ ንመንግስትና ናብ ዝበፂሕዎ ዘሎ ደረጃ ኣብፂሕዎ ኣሎ ንዝጸልእዎ ዘበሉ ኣብ ምርሓቕ ዘድማዕ ኣገባብ እዩ ዝመስል እታ መንግስቲ ኤርትራ ዝጥቀመላ መነጸር ድማ ጸላእን ፈታውን ፈላልያት ተርኢ መነጸር እያ ፈታዊ እንተዘይኮይኑ ናይ ጸላእ ምልክት ኣለዎ ፈታዊ እንተኾይኑ ድማ ኩሉ ናይ ፈታዊ ዝበሃል ምልክታት ማለት ከም ናዕዳ ኣምልኾ ውዳሴ ዝኣመሰሉ ባህርያት ከርኢ ትጽቢት ይግበረሉ ብመሰረት ዛ መነጽር ጸላኢ ብቐሊሉ ዝፈልየሉ ምልክት ነቲ መንግስቲ ዝገብሮ መንቅብ ዘይርከቡ ዕዮታት ምንቃፍ እዩ እዛ መነጽር ኣድቂ ቐቢላ እንተጠሚታ ኣብቶም ፈተውቲ እውን ጸላእቲ ተለሊ እዞም ፈተውቲ ዝመስሉ ጸላእቲ ከዓ እቶም ጽቡቕ ገይሮም ዘይንእዱ ብገለ ተግባራት መንግስቲ ዝጠራጠሩ መንግስቲ ክጋገ ይኽእል እዩ ዝብል ሰንኮፍ እምነት ዘለዎም ወዘተዮም
እዚኣቶም ጸላእቲ ምዃኖም ስለ ዘይተርፍ ብኣግኡ ንጸላእት ዝግብኦ መስተንግዶ ክግበረሎም ከም ዘለዎ እዛ መነጽር እዚኣ ምልክት ትህብ። መንግስትና እምበኣር ከምዚኣ ዝኣመሰለት መነጽር ስለ ዘላቶዩ ንጹር ዕላማ ከም ዘለዎ ዝገልጽ። ሬድዮ ኤረና እዛ ኸም ሜዳ ተማልኣ መነጽር መንግስትና ዕድመ በሊዓ ክነሳ ክሳዕ ሕጂ ተገልግላላ። ጊዜያዊ መንግስቲ ኤርትራ ነዛ ኣብ ብረታዊ ተጋድሎ ጽቡቕ ዘገልገለቶ መነጽር ኣብዚ ግዜ እዚ እንተደርበያ ኣጋይጽ ካይላ ከይትኽዕቦ ዝፈርሐይ ዝመስል ወይ እውን እቲ ሃዋህው ከም እተቐየረን ካልእ መነጽር ከም ዘድልን ኣይፈለጠን። ክሳዕ ሕጂ ነዚኣን ነቲ ናይ ቀደም ቅድን ይጥቀም። እቲ ዝገርም ግና መንግስትና ጥራይ ከምኡ ይጥቀም ዘይምህላወዮ። እቶም መንግስትና ጸላእቱ ኢሉ ዘርሓቖም ነቐፍቱ እውን ነዛ ናይ ሜዳ መነጽር ይጥቀሙላ ኣለዎ። ቁርብከ ብመሃዝነት ክበልጽዎ እንተዝፍትኑ ናብቶም ንኣካይዳ መንግስትና ዝቃወሙ ኣእዛንና እንተጸለና ልክዕ ናይ ሻዕብያ ዝጥዕም ቆዮቓይና ንሰምዕ። እንታይ ዝሓሸ ካይዳ ስለ ዘለዎም ይኸውን ኢልካ ንሓድሕዶም ከተወዳድሮም ኣንቴናኻ እንተቐያየርካ እውን ኣብ መንጎ ኩላቶም መን ዝያዳ ንኢሳያስን ተኸተልቱን ጸረፈ ናይ ዝብል ውድድር ዘሎ እዩ ዝመስል። ጸርፊ ደኣ ንሕና ሳብ ገገዛና ኾይንና መዓስ ሓሚቕና። ኢሳያስ ደኣ ዘይነዓናዩ ዘሸግረና ዘሎ እንታይ ከም ዝገበረና መንጋር መዓስ ጠፊኡና። ኢሳያስ እንተጠፊኡኸ ካልእ ጽቡቕ ግብሪ ዘይብሉ ግርማውን ዘይረኣዮ ዲ ክመጽና እንታይ ፖለቲካዊ ለውጢ ክመጽእ ከበሳን መታሕትን ዝፈላሊ ኣውራጃታት ኣብ ኤርትራ ዝገበርኦ ኣበርክቶ ዘወዳድራሉ መድረኽ ዝኸፍት ካብ ዓዱ ኣርሒቑ ዘይሓስብ ኣካል ዲ ክመጽእ ገና ክንሰምዖም ከለና ዝሓረቑ ዝጥዕሙ ተቃወምቲ እንታይ ክገብሩ እዮም ክመጹና? ሕርቃኖም ከውፅኡ? እዞም ሕጂ ምሳና ዘለዉ እኳ ብሰንኪ ምስ ደርጊ ዝነበሮም ሕርቃን ምስፋር ከሊኦምና ዘለውሲ ብደቂ ሃገሮም ተቖጢዖም ዝቃወሙ ዘለውኸ እንታይ ዓይነት ርግኣት እዮም ከምጽውልና? ንምዃኑ ተቃወምን ደጋፍን መንግስቲ ኢልካ ትፈላለዮም ኤርትራውያን ኣለውና ድዮም? ንኸምዚ ዓይነት መድረኽ ዘመቻችእ ፖለቲካዊ ሃዋህውከ ኣብ ኤርትራ ወላ ወፃእ ካብ ኤርትራ ኣሎ ድዩ? መራሒና ብናእዳ ጥራይ ዝሰኸረ ነቐፌታት ትበሃል ሓፈጠቕ እተብሎ ናርሲስት ወይ ነብሱ ዘምልኽ ሰብ እዩ። ዲፕሎማሲ ዘይፈልጡ ርዝነት ዘይብሎም መሳርሕቲ ድማ እዮም ዘለዎ። መሳርሕቱ እንተዝኾኑውን ጽቡቕ ነይሩ። ነቶም መሳርሕቱ ዝነበሩስ ምስ ተቃውምዎ ኣሲርዎም እዩ። ሳልኡ ዝነብሩ ዘለዉ ኮይኑ ዝስምዖም ክብረቶምን ኣበርክቶኦምን ዝረስዑ ስልጣን እተዓደሉ ጉጅለ ድማ ከቢቦም ኣለዉ። እዞም ሰባት እዚኣቶም ካብቲ ኣብ ጽርግያ ትረኽቦ ዜጋ ብዙሕ ኣይፍለዩን እዮም። እንተሕሪቕካዮም እጅግኦም ዝስብስቡ ብምፍታውን ምጽላእን ዝምርሑ ስምዒታውያን ሰባት ምዃኖም መብዛሕትና ተሞኪርና ንኸውን። ርእሰ ብሔር ኣብ ዘይብሉ እዋን ልክዕ ከምኡ ክመስሉ ይጻዕሩ። ንሱ ብጥቕኦም ኣብ ዝኾነሉ ድማ እንታይ ክመስሉ ከም ዘለዎም እናጠፍኦም በዒንቶም ይከታተልዎ። እንተሲሕቑ ፍሕስ ኢሎም ይስሕቁ። ብኣኣቶም እንተሲሕቁውን መስሓቕ ምዃኑ ክምስክሩሉ ይስሕቁሉ። እንተኾርዩ ጉዳይ ሃገር ጽቡቕ ከምዘየለ ሓሲቦም ዕትብ ይብሉ። ሃገር ናይቲ ኣብ ልዕሊኦም ጸብለል ዝብል ሰብኣያ እቲ ሰብኣይ እናበሉ ዝጽውዕዎ ድማ ንሱ ንበይንዮ። ከም እንፈልጦ ባህልና ገና ካብ ናይ ሰብኣይ ዓብላልነት ኣይተገላገለን። ሰብኣዩ ንሱ ይዝበሃለሉ ዘሎ ነዚ ናይ ሃገርና ሰብኣይ ንመንግስቲ ምቅዋም ክበሃል ከሎ እምበኣር ነቲ ሰብኣይ ኣሊኻ ካልእ ሰብኣይ ንምምጻእ ምውጣን ዝመስለና ውሑዳት ኣይኮንናን። ብብዙሕ ነገር ትድግፎ መንግስቲ ዘይትሰማዓሉ ጉዳይ ከልዕል ከሎ እትቃወመሉ መንገዲ ክህሉ ኣለዎ። ተቃዊምካ ማለት ድማ ኣንጻሩ ተላዒልካ ከተጥፍኦ መዲብካ ኣለኻ ማለት ኣይኮነን። ኣብ ሜዳ ምናልባት ብረት ዝዓጥቓ ጉጅለታት ሓደ ንሓደ ዕላማ ወይ ድማ ንሓድሕደን ዘዋግአን ዕላማየን ክቖማ ዝኽእላ ነይረን ዝኾና ዋላ እኳ እቲ ምክኣል ካብ ሽዑ ክብገስ እንተነበሮ
ሕጅግና እቲ ናይ ሜዳ ፖለቲካን መሳርሒታቱን ናብቲ ካልእ ኣገባብ ዝጸንሖ ስልጡን ዓዲ ኣትዩ ክሰርሕ ዘድማ ኣይመስልን ኣብ ዓዲ ዝጸንሐ ህዝቢ ናቱ ዝኾነ ምባሃልን ጥበብን ጸኒሕዋዮ ኣብ ክንዲ ተመክሮ 30 ዓመት ናይ ኣሽሓት ዓመታት ልቦና ምስዓብ ዘዋጻና ይመስል እሞ ኸደኣ እንታይ ሓይሽ ሬድዮ ኤረና ክቡራት ሰማዕትና ጫውጫውታ ፖለቲካ ሃገርና ብቐሊሉ ክጥርነፍ ዘይክእል ሰፊሕ ኣርእስቲ እዩ ዳርጋ ንኩሉ ጉዱስ እውን ዘሳትፍ ብምዃኑ ኣብዚ ኣርእስቲ ዘለኩም ተወሳኺ ርእቶ ነቐፌታ ይኹን ሕቶ ክትልእኩልና ንዕድም ቁጥር ቴሌፎን 00496161507762 ክደግመልኩሜ 00496161507762 ወይ ከዓ ብኢሜይል ናብ radioerana@gmail.com ኢልኩም ለኣኹልና ከነ እንግደኩም ድልዋት ኣሎና መደብ መንስያት ኣብ ሬድዮ ኤረና ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንስያት ከመይ ትቕንዩ ኣብ ዘለኹምዎ ድሓን ክትህልውና ተመነና ሰዓትና ኣኺሉ ንዓኹም ይኹን እዮም ዝብልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ክትከታተሉና ብኽብሪ ዝዕድመኩም ኣኽበረት መሓርኤ ሰናይ ምክትታል መደብ መንስያት ኣብ ሬድዮ ኤረና ፍቕሪ ዝተነፍጎ ኣብ እግሪ ዝነዋሕታ ኣዋም ኣብ ዝርከብ ሰፊሕ መሬት ቃድራ ኮፍ ኢልና ኣሎና ኣብ መንጎዚ ኣብ ማእከል ጫካ ዘሎ ጥውይዋይ ናይ ቀጥራን ጽርግያ ከባቢ 40 ደቂቕ ብእግርና ስለ ዝተጓዓዝና ኣዝየ ደኺመ ኣለኹ ስለ ዝኾነ ድማየ ንዝቑርብ ፀይቡ ንዘሎ ጫማ ያውፅየ ኣብ መሬት ሰፋሕ ክብል ዝወሰንኩ ናይ ሕማመይ ናብ ዋና ርእስቱ ምምጻእ ሲኢኑ ካብን ናብን ኣርእስቲ እናዋቕዐ ኣበይናይ ኣንጎሎ ከም ዝሕዞ ጠፊእኑ ኣሎ ካብ ገዛ ካብ ንብገሳት ሒዙ ሓንቲ ርእስቲ ልዒሉ ገለ ክብል ከም ዝደለየ ኣይጠፋኣንን ባዕሉ ክሳዕ ዘምጻእ ግን ክሓቶ ይደለኹን ንነገሩ ከንዕልል ካብ ዝብለኒ ኣዋርሕ ሓሊፉ ኣሎ እንተስ ከም ቁም ነገር ኣይረኣኽዎን እንተስ ግዜ ሲኢነግዳ ግዜ ክህቦ ኣይተኣኻኸለለይን ቀኒ ኣቲ ናይ ሕማመይ እስከ ሎማ ካብ ስራሕ ወፃእ ንዕልል በጃኺ ከምዞም እንዳ ሻዕብያ ክኾንክና ተፀዊክ ትእዛዝ ጥራሕ ክተመሓላለፊ ቀጽል ሕራይ ትዛረብ እንዶ እንዳ ሻዕብያ ንስኻበ ይፈሊጥከዮም ኣትኽብልዎም ሰሚዕና እንታይ ክንፈልጠሎም ዝፈለጥኩሞም እንታይ ረኺብኩም ኢኹም ብሰዋን ብገለን ድከትኩም ኣስሒኖምኹም ኣው ኣደይ ትሙት ኣነይ ምተፀወርክዎምን ኣብ ካልእ ኣርእስቲ ኣቲና ከይንህውትት ብምስጋእ ሕጂ እንታይ ኢኻ ክትዛረብ ደሊኻ ዘለኻ ዕትብ ኢለ ብቐጥታ ናብ ሕቶ ይሰገርኩ ኣቲ ናይ ሕማመይ እዚ ሕቶ ክባቑር ባለስልስ ሃብል እዮ ማዕጾ ዓፀይኽ እኮ ይኽእቶ ትብልና ዘለኺ ኣትዕንክሊሉ እንዶ ይተብለኒ እቲ ግዜ ብእግርና ናብዚ ክንጓዓዝ ስለ ዝወዳእናዮ እቲ ተሪፉና ዘሎ ውሕድ እዩ ስለዚ ቀልጢፍና ናብ ቁም ነገርና ክንኣቱ ዝሓተካ ዘለኹ እስከ ሕጂ ንዓይ ዝኸውን ክንደይ ግዜ እዩ ዘለኪ ንገርኒ ክንደይ ግዜ ከም ዘለኪ ኢሉኒ ነዚ ኣብ ገጹ ዝዓልብ ዘሎ ፀሓይ ክከላኸሎ እናፈተነ 30 ደቂቕ እዩ ዘሎና 30 ደቂቕ ንዓኺ ክንደይን ብሰልዲ ክትዕቅን እየን ከለኺ ብሰልዲ ሓሰብካ ንግዜ ብግዜ ጥራሕ እንተለኪዕኻዮ 30 ደቂቕ ኣዝዩ ብዙሕ እዩ ኣቲ ናይ ሕማመይ እቲ ብዙሓቱ እንደሆኑ ብትኽክል ንገርና ብሕቶ መሊሱ ዋጢርኒ ኣሎ ብስርሐ ዓቂኒ ክነግረካ እንተ ደኣ ኮይነ 7 ቅርሺ ይኸውን ኣሎ ማለት እዩ እተን ብትክ ዝዓመለ ዓይንቱ ፀቂጡ ንባዓቱ ኣብቲ ዝማደወ ገጹ ክሳብ ዝከዓው ክርትም ኢሉ ስሒቑ ቁርብ ቅጭ ክመፀኒ ጀሚሩ ኣሎ እዚ ኩሉ ግዜ ሰዊኤ ሓደ ቁም ነገር ንምስማዕ መፄ እዚ ግዜ ብከምዚ ዓይነት ቀልዲ ክሓልፍ ናብ ሕርቃን ክወስደን ደሊሎ ስምዒተይ ግዳ ስምዒተይ ንምቁፅጻር ንሰከንድታት ዓይነይ ዓሚተ ተንፋሰይ ንውሽጢ ስሒበ ንደገ ተፊእዮ ኦ ሕጂ ቁርብ ዝሓረቅ ክትመስል ኣለኺ ክዕልል ኢለምፀክኻ ሕሪቕኻ ይሰደኪ ቢሉ ናይ ሕማመይ
حوس اعتبيلو نتخزاربلو دلي زولو رأستي انتاي كخون يخقليلة أبرأسي كجمت فتينة يخون إلى زجمت كول إلى دما نمنتاي خحشش تسحب حتيتيو كابز فلتو خسعلومي أزيو 5 الأز نجرني نمنتاي تبل حتيع انت خونا جن تزربا بخوم خجمر سلازلو جميريو عينو تخيلو نفرق دقيق زأكل تأميتوني ماليسو عينتو عميتو جلس تخطلو نجر زازحل زلو مسيلو حساس في الشخطة سعيبو حجنا حمامي نزي محرق وسينا نديمت كل ختصاورخ فتني بيلو نفسو زرقاق زلو أنا مسألة نعنع حجي بزعبا شو عطقرش نزارب نكون لايناك أجا سحاق أمسيلو ناي لبي زي مسل سحاق صحيقو مليسة انتاي كبلاني كم زدالي فاحيلو نولو حتى إرك نقراكي حج عقميز فقد اللي 20 شو عطنقرش خفلكمو اتن 3 دقائق كوسيخكي مساي كوف كتبلي بوحدو ناي لبي كزارب عدل كتبني كيف تخو لبي أوديقه كوف كبر كم زلني ننبسي أمن الله ولا حنت خيمة لسكو دما زني له نحي مامي عنتو بي نمتاي دراك تسحب يلكن نيركي حج غمل سالك فقدنيا ديخي او فقدنيا اي نقرني نمتاي تسحب مسلك اندعي نمتاي كم تسحب كيف لقتكمو كم يجيري اخ نقراكا ازي حتو زين عخاط راح يزملكت بيليو تسلتشون اللخاب زي سمعك أنا ولا يتحزنني خزلغي أمو حزة كابت أندر استندقته نمنتاي كم سحب ولا حدا سب كفلت أيدلني نمنتاي سحب راح يخلو سب زحتني زخون سب نزد راح يخفلت زهو خنبر نتتأنكي كفلت أزدل السبيلا نقبنت نسخي نتتأنك زخون بوتا سلا زي بالكيخي بدقائق جزيخي تعك أنا اللي زلخي كم ترى أنا قردما قالتك سنديخي نمنتاي تسحب الكني حسب يومنا حمامي أبيوتو تصبق نجار مقبار تسأل سبالو بزي مخنيات نفسه أب كم ستريو زل خوات كأتواز دللو عينو نبعات قوصر تقربه بإيدو أمريت تدقفو هاندبت بديديلو نتابتي قبيت أزم السل بالقات تعز أزنبرت استتقلل الشجارة وتيو مسلايترو كالقبا هردك بلالو الشابو تتكي أفنج أي سرسيرو أول ولا بيلوني أتابع جاها خيد رحا كابزي إلي الكاول العيو نايكا لكاس دلاي كاقبر إهنا حمامي كورونا ريحي زكي لاكت مخانو يتأفأنن أتانس خزي لخان كورونا كندي كي خفي اتشانو انتاي دا نزينا نعتل زلونا متشم نزدس النابلة كاخت قبرو كم زي كال قرب تردي كخلو تسفاي قبر حجت فأيامو كنزاربينا تماحزينيو نتاب إيدو زنبرت شجارة كلتا ساعة دقاقيمو بمسحب أطفئوا ناباي قريبو انتاي مسلكي أنا كل سب بزعباي ززارب زلو أصلي إنو له نابتخص بيوت أنا حكو زمت أنا قداي سلازاتوه دس نابلني قربي ليو كل سب باوشت إزولو كيف لتأ نمنتاي حش سحب النابلة ترحكو ورا زيو اللي يوعلالو إزين هاي سبات نجر مس نفسي أبايسو زجاجة ده نبزيت دلي من قد يوسدن له مستهم ناي نفسهم شجر زي رأيو بزعبا خالق سبات كفتفت زوعلو سبات كتهالا لخ قبل نفسي يقول قالله فقر خمزي ملكتو سب جيرو من تسيلومني نمخانو سب تجاجيو ويجاجلو الكام حساب نتسب كابزلو كحالي ديز بقص ولا سنا أمل يخم أخبها سلزلو وطرحيو أمو حجن السخا بسم زعبا نفسخا زي ملكتهم سبات تهالا لكا نفسخا مقداء فتحي تبلو أحتنا حمامي كرمن عي محتاتكي أنا انت زخون انتاي مقبورك لك حسابي نلو مبجخي تحتتني انت خيلكي صقلكي جزي خط رحابني سمع النخاء حري قتل أي حتى كاني قال أتيلو أبزع حتى خبزأتو كلتا عامتي جيرة أفكاري تيابلي بيا قدي فيها سلازمت أكو ولا نزلوت أو نجر زي بلايك نسي دربيان أبو قدي فيها أنها تسمعني كلتا عامت ملوء نفسي وقيسان كاسيساني جنزم تأكو لوت إنبرن انترفو جنكت أبرس جنكت اتحنت خجبر هذا زنبوركو ليتن معلتن تليفون النادولكو أجوخ مبالي نيرة كابو حليفة خاء
كبدي حديقة تنزو هاباني نع الناس سددكو ناشي غاراي كل من وعل نيرة هو خيلة حجب سلام آتياتكم تسفى يقبر إلى يو دحنا ثانا من رقاقات أوه آتيا استقليمات النخمان بعين خير آيات حشش سحبي الله مسبلوا أبوش أحد ورحي زي تفلت أنا سب تغيره قدي فاتني أعرختي إلى زغربكم فيديو مليئوم اب تيك توك اتيومو نساق أنا عيكي حتى تتوسينا نتي أب إيدوز أن حلايتر نبت سعري دربيوه بحركان كسع حجي حاليوتي اللو بالعليقة ننبسي كحيدا نعاق حالي الله وعلى اللغو نسار الساعة الندلاء ناخونت وشت أي مقيام أبيني اتزغربتو سب كي بدلام وخيت قداء بأخ حسب نبسي رسي النخو فقر زي مركوتو أكال جيرا فريداتني حج خبسة بزحتو ولا حدا نقريلن كم زان السخز قبركا جزيئو هيبو كان زي السمع نسب رح يزدل زلو راديو إرنا قالسن سنة ببينيان كابتن خبط انكمتي اب تاريخ عالم كساب حجي بزانتا سمعنا يخون بعيننا نريو زلونا سنة ببن قالسن أنصار عمتسن زي نتصاصلو قصات حنت سنتيميم سنة ببهريو مستات حبرت السبن مجلس قانص حزبن سلازخونن اتوما كناونتو سنة بواين دما تتأمتن قدامو تتقعتنيم سنة بواوي دمص حزبي زغان فطوري انت تبهله زغانن ايكونن روح كيكدنا اب قالستات نمسلن أنصار عمتسن حزبنا اب اوانو بزحات سنة بواين سرحتي استفلالي وكلناتات الناتوهبم حزبي اتصنانيعومن أنقاقحومن يوم اب تاريخ عالمنا اتخم جزيف اب الناس كتقس زكال بوب مارلي نناصنت كاتلعل بزبل درفو اب عالم جنينون دمصو صحت كوينوني نلومغن اب لعل ايثيوبياوي دمصاوي هاچالو هنديسا قتلتا ملكتنا ገለ خنبلينا ود 34 عمت ዝኾነ ህቡብን ፍቱን ኢትዮጵያዊ ድምጻዊ ሃጫሉ ሁንዴሳ በዓል ሓዳርን አቡ ሰለስተ ቆልዑን ኮይኑ ኣብ ዝሓለፈ መዓልታት መንነቶም ብዘይተፈልጡ ሰባት ኣብ አዲስ አበባ ብዝተተኮሰሉ ጥይት ተቐቲሉ ሃጫሉ ሁንዴሳ ኣብ ዝሓለፈ ሰሙን ምስ ቴሌቪዥን OMN ማለት ናይ ኦሮሚያ ሚዲያ ኔትወርክ ስፍሕ ዝበለ ቃለ መጠይቅ ኣካይዱ ነይሩ ንሱ ኣብቲ ብቋንቋ ኦሮሞ ዝገበሮ ቃለ ምልልስ ንዝሓለፉ ገዛእቲ ሃፀያውያንን ስርዓታትን ኢትዮጵያ ብነድሪ ኮኒኖም ነይሩ ከም ኣብነት ንሃፀይ ምኒልክ ነፂሉ ዘለዎ ተቃውሞን ጽልኣትን ድሕሪ ምግላጹ ብዙሓት ንሃፀይ ምኒልክ ከም ጅግና ዝፈልጥዎ ህዝብታት ኢትዮጵያ ኣቆጢዕዎም ቀንዩ ከም ሳዕቤኑ ድማ ኣብ ማሕበራዊ መራኸቢታት ናይ ሞት መፍርርሓት ክቐርበሉ ቀንዩ ሃጫሉ ሁንዴሳ ኣብ ክልል ኦሮሚያ ኣምቦ ኣብ ዝበሃል ከተማ ዝተወልደ ኮይኑ ናይ ቁልዕነት ዕድሚኡ ምስ ጉስነት ዝተተሓሓዘ እዩ ንሱ ምስ ከብቲ ልዑል ፍቕሪ ከም ዝነበሮ ኣብ ዝተፈላለዩ ኣጋጣሚታት ክገልጽ ይስማዕ ነይሩ ትምህርቲ ድሕሪ ምጅማሩ ድማ ፍቕሪ ሙዚቃ ክሓድሮ ጀሚሩ ኣብ 2003 ወዲ 17 ዓመት ተምሃራይ ማእከላይ ደረጃ ዝነበረ ሃጫሉ ኣብቲ ግዜቲ ዝካየድ ዝነበረ ዓበይቲ ተቃውሞታት ኣንጻር ፌደራላዊ መንግስት ብምስታፉን ተቃውሞታቱ ብምግላጽን ን5 ዓመታት ማለት ክሳዕ 2008 ተኣሲሩ ነይሩ ሃጫሉ ናይ ሙዚቃ ህይወቱ ኣብ ቤት ማእሰርት ኮይኑ እዩ ጀሚርዎ ቀዳሚት ኣልበሙ ድማ ኣብኡ ኮይኑ ግጥምን ዜማን ባዕሉ ደሪሱ ወዲእዋ ካብ እስር ቤት ድሕሪ ምውጽኡ ድማ ኣብ 2009 ናብ ህዝቢ ዘርጊሕዋ ብኡ ንብኡ ካብ ህዝቢ ብፍላይ ከዓ ተዛረብቲ ቋንቋ ኦሮሞ ልዑል ተቐባልነት ረኸበ ኣብ 2013 ናብ ኣሜሪካ ብምጋሽ ዕውት ሙዚቃዊ ምርኢት ኣቕሪቡ ነይሩ ኣብኡ ኮይኑ ድማ ካልኣይቱ ኣልበሙ ዘርግሓ እታ ካልኣይቲ ኣልበሙ ከዓ በኣልበም ደረጃ ኣብ ኣፍሪቃ ንመጀመርያ ግዜ ኣብ ኣማዞን ዝተዘርግሐት ኣልበም ኮነት መብዛሕትኡ ደርፍታት ሃጫሉ ሁንዴሳ ህዝቢ ኦሮሞ ሓድነቱ ክዕቅብን ብድፍረት ኣንጻር ጭኮና ክቃለስን ልዑል ተራ ተጻዊት እዩ ዳርጋ ኩሎም ደርፍታቱ ድማ ምስቲ ኣብ 2015-16 ተቃውሞታት ኣንጻር ፌደራላዊ መንግስቲ ዝተሓሓዙ እዮም እቲ እዋንቲ ቄሮ ብዝብል ስም ተለዓዒሉ ዝነበረ ሰላማዊ ቃልሲ መንእስያት ኦሮሞ ኣዝዩ ተጓሂሩሉ ዝነበረ እዋን እዩ ንኣብነት ሓንቲ ካብ ደርፍታት ሃጫሉ ፍጥረተይ እንታዩ እትብል ደርፊ ንምምዝባል ደቂ ኦሮሞ ካብ ኣዲስ አበባ ኣማእኪላ ዝተሰርሐት እያ ሓደ ወርሒ ድሕሪ ምውጻእ ዛደርፊ ድማ ሓያል ተቃውሞ ኣብ ልዕሊ ሓድሽ ማስተር ፕላን ናይ ኣዲስ አበባ ኣብ ክልል ኦሮሚያ
ሓያል ተቃውሞ ኣላዓኢላ ነይራ ክሳብ ሃገራዊ መዝሙር ናይ ቄሮ ዝብስም ድማ ረኺባ ነበረት ደርፍታት ሃጫሉ ሁንዴሳ ኣብ ሚልዮናት መንእሰያት ኦሮሞ ናይ ቃልሲ ስምዒት ተሓዲሩ ጥራሕ ዘይኮነ ንመንእሰያት ኦሮሞ ድፍረት ትብዓት እምቢተኝነት ንዓመፅ ካብኡ ሓሊፉ ድማ ሕልሚ ሃገር ኦሮሞን ካልእን ከም ዝሓድሮም ገይሩ እዩ ዝኸበርኩም ተኸታተልቲ መደብ መንእሰያት ንሎሚ ዝበልናዮ መደብ ከም ዝተኸታተልኩሞ እዩ ነይሩ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ ተስፋ እናገበርና ክሳዕ ዝመጽእ ሐሙስ ሰናይ ቅነ መደብ መንእሰያት ኣብ ሬድዮ ኤረና